سلام سلام أمل عالم تركبوا نهايتاتي بتخاتلتي كم يقنيهم لي تحندقنيهم لي لما عندي كم تناي أبزح على في حجيز متأخو بزعباني أمريكا نيشتي حبريتات سلازر خبكو نوعو إيه نابهم قبلو لما عندي متإذا لهم مالتيو ناي أمريكا هم تنريو خمتي نسمعو زلنا بزح حدش حبريتا يوتيو ግን ብፍሉይ ነቲ ካብ ኣሜሪካ ወፃእ ዘሎ ስደተኛ ስለዘይምልከት ወይ ከዓ ስለ ናቱ ዝኸውን ሓበሬታ ስለዘየለ እየ ብዙሕ ንዕኡ ሒዘ ዘይመፀ ክሳብ ሕጂ ግን ዋላ ብፍሉይ ካብ ኣሜሪካ ወፃእ ዘሎ ስደተኛ ኢሉ ዝወፅእ ሓበሬታ እንኳን እንተዘይኮይነ ግን ካብኡ ናብኡ እቲ ሓበሬታታት ቁሩብ ሕጂ ይበዝሕ ስለ ዘሎ ምስኡ ንእሽተይ ምትእስሳር ስለ ዝረኣኹ እየ ናባኹም ከብሎ ድልይ ማለት እዩ ስለዚ ሎማዓንቲ ሒዘ መፅእ ዘለኹ ኣርእስቲ ብዛዕባ ናይ ኣሜሪካ እዩ ንዕኡ ሓቢርና ንከታተል ቅድሚኡ ግን ናይ ሃኒታ ቲዩብ ስድራ ወይ ኣባል ንምዃን ሳብስክራይብ ኣይትረስዑ ከምኡ ድማ እዚ ቪድዮ ሪኢኹም ድሕር ወዲእኩሞ ድማ እንተዓጊብኩምሉ ሼር ላይክ ኣይትሕመቑ ኢኹም ቴንኪዩ ማለት እዩ ኣርእስቲ ሎማዓንቲ ሒዘ መፅእ ዘለኹ ኣገዳሲ ምዕባለታት ናብ ዓለም ዝርከቡ ስደተኛታት ማለት እዩ እንታይ ይቀያየር ኣሎ እንታይ ከ ኣይተቐየረን ከምኡ ድሕሪ 10 ለካቲት እንታይ ኢና ክንፅበ ዝብል ሒዘ መፅእ ዘለኹ ማለት እዩ ናይ ሎሚ ቪድዮ ብጣዕሚ ኣገዳሲ እዩ ብፍላይ ንስደተኛታት ኣብ ውሽጢ ኣሜሪካ ዘለው ንስደተኛታት ካብ ኣሜሪካ ወፃኢ ዝፅበዩ ዘለው ከምኡውን ነቶም ኣብ 13 ለካቲት እንታይ ይክውሰን እንታይ ከፅልዋ ኣለዎ ንዓና ዝብሉ ማለት እዩ ነዝታት ሒዘ መፅእ ዘለኹ ማለት እዩ ኣብዚ ሕጂ ሰዓት ብዙሕ ፍርሒ ሕልኽልኻታት ከምኡውን ጌጋ ሓበሬታ የጋጥም ኣሎ እዩ ስለዚ ኣብዚ ቪድዮ እዚ ኣነ ብዓቕመይ ንፁር ዝበልክዎ መግለፂ ሒዘ ቀሪበ ዘለኹ ማለት እዩ መቸም ብዓቕመይ ክፍትነ ንስኹም ድማ ከምኡ ካብዚ ናተይ ዝተፈለየ ሓበሬታ ወይ ድማ ዝኾነ ኣገዳሲ ብትብልዎ እንተለኻ ኣብቲ ናይ ካመንት ሴክሽን ካብቲ ናይ ርእቶ ክተቐምጥዎ ትኽእሉ ኢኹም ማለት እዩ እንታይ እዩ ናይ ብሓቂ ዘጋጥም ዘሎ እንታይ ኸ ዘይጋጥም ዘሎ እንታይ ውሳነ ኢና ንፅበ ዘለና ማለት ኣብ ለካቲት 13 ከምኡውን ስደተኛታት ብልክዕ ክፅበዩ ዘለዎም እንታይ እዩ እዚ ሎማዓንቲ ሒዘ መፅእ ዘለኹ ሓበሬታ ካብ ናይ ቀረባ ሕታም ምዕባለታት ኣብ ቸርች ወርልድ ሰርቪስ ወይ ድማ CWS ንብሎም ዝወፀ ኮይኑ ከምኡውን ካብ እዋናዊ ናይ መንግስቲ ኣሜሪካ ምንቅስቃሳት ተመርኮሰ እዩ ማለት እዩ ቀዳማይ ክፋል ነዚ ሒዘ ዝመፅኹ ማለት እዩ ቀዳማይ ክፋል ንስደተኛታት እንታይ ሓድሽ ሓበሬታ ኣሎ እንታይ ኣሎ ሓድሽ ምባል ንጀምር ናይ ስደተኛታት ደው ምባል ይቕፅል እዩ ዘሎ እዚ ማለት ስደተኛታት ድሮ ዝፀደቑ እስካብ ሕጂ ኣይተጓዕዙን ወይ ከዓ ናይ በረራ መደቦም ጠጠው ኢሉ እዩ ዘሎ ማለት እዩ ብሓሸሓት ዝቁፀሩ ስደተኛታት ኣብ ፈቐዶ ካምፕ ወይ ከዓ ኣብ ዝተቐበለቶም ሃገር ይርከቡ ኣለዉ ፍሉጥ ዝኾነ ዕለት ናይ ዳግመ ምኽፋት የለን ማለት እዩ እዚ ከዓ ስደተኛታት ካብ ብዙሕ ሃገራት ይፀሉ ንሓደ ይኮነን ወይ ንውልቂ ሰብ ኣይኮነን ኣብ ዝተፈላለየ ሃገራት ብዙሕ ስደተኛ ነዚ ፕሮሰስ ወይ ከዓ መስርሕ ናይ ኣሜሪካ ዝፅበ ፋሕ ዝበለ ኣሎ እዩ ማለት እዩ ስለዚ ንኩሉ እዩ ዝፀሉ ዘሎ ቤት ፍርዲ ንገለ ገለ ኣስገዳድነት ደው የብል ኣሎ እዩ ኣብ ውሽጢ ኣሜሪካ ዝርከቡ ማለት እየ ገለገለ ሓድሽ ምንቅስቃሳት ኣብ ኣሜሪካ ኣሎ ዝተወሰኑ ኣብ ቀይዲ ዝነበሩን ይፍትሑ ኣለዉ እዮም ቤት ፍርዲ ናይ ዝተወሰኑ ስደተኛታት እስራት ድማ ደው የብል ኣሎ ማለት እዩ እዚ ኣገዳሲ ግን ከዓ ንፁር ክኸውን ኣለዎ እዚ ማለት ግና ጉዕዞ ስደተኛታት ዳግማ ይኽፈት ማለት ኣይኮነን እዚ ነቶም ኣብ ውሽጢ ኣሜሪካ ዘለዉ ጥራይ ዝፀልኡ እዚ ዝነገረኩም ፀናሕኩ ይቕሬታ ነቶም ኣብ ውሽጢ ኣሜሪካ ዘለዉ ጥራይ ዝፀሊ ካብ ኣሜሪካ ወፃእ ዘለዉ ፅልዋ የብሉን ምክንያቱ ኣብ ውሽጢ ኣሜሪካ ዝግበር ዘሎ ነገራት ከምዚ ንሰምዖ ዘለና ናይ እስራት የጋጥም ኣሎ ብዙሕ ተቐይዲ ናይ ምእታው ማለት እዩ ስለዚ ነዚታት ቤት ፍርዲ እንታይ ስጉምታት ዝወስድ ዘሎ ድያኑ እንታይ እዮም ዝብሉ ዘለው ዝወስዱ ድያኑ መንግስቲ ብዘይ ገደብ ክንቀሳቀስ የብሉን ይብሉ ኣለዉ እዮም ስለዚ እዚ ነቶም ኣብ ውሽጢ ኣሜሪካ ዘለዉ ዝምልከት ወይ ከዓ ክሳብ ሕጂ ተበፂሑ ዘሎ CWS ዝቐመጦ ማለት እዩ ካልኣይ ክፋል ሓድሽ ዘይኮነ እንታይ እዩ ኣገዳሲ እዩ እዚ ብጣዕሚ ኣገዳሲ ዝብልናዮ ቁሩብ ኣብዚ እዩ ንስደተኛ ዘደናግር ዘሎ ማለት እዩ ብብዝሒ ከነብረው ዘለና ኮይኑ ስማዕኒ ዋላ ናይ ውሽጢ ብዙሕ ሕቶታት ስለ ዝመፀኒ ዘሎ ነዚ ኢኻ ከብረው ደልይ ዘለኹ ማለት እዩ ኣብዚ ሕጂ ሰዓት እንታይ ኣሎ ሓድሽ ናይ ኣሜሪካ ፕሮሰስ ኣብ ምንታይ በፂሑ ኣሎ ወይ ከዓ እንታይ ተስፋ ኣለና ገለ ዝብል ሕቶታት ስለ ዘሎ ንምብራህ ዝኣክል ኢየ ሒዘ መፅእ ዘለኹ ዳግመ ጤሳ ስደተኛታት ኣይተጀመረን ዘሎ ስጋብ ሕጂ ካብታ ሃይሉ ዝተዓፅዋ ክሳብ ሕጂ ኣይተጀመረን ማለት እዩ
لحنت عينت منقصاصات يلن مالتي بجكات بزحالة تجزي باسيتو بإسترام بزبال ناي باسيتو قعدو زرعنا ينتو زي كوينو كالقن دقمت إيساس دهنيات هيتجمرن دلو بررا أيتجمرن حدش انترفيو أيتقطرن ناي إمباسي زوج حدش مجلسون يلن مالتي سلازي إزي تي حدش زي كونه جنكا أجد داس خنزارة بلو زلنا خوينس سمعني مالتيو كونغرس ناي سدهنيات مسرح نمجمار أيمرتنا له أبساعة زي كونغرس بزعوا ناي سدهنيات داقماي مسرحهم نمجمار يلو سخونة ذهبوا مرجع ويد ما فوت يلن مالتيو قبل كاتيت كونغرس قال إف كان سدهنيات ممزع يمرت يلن فوت يلن مالتيو كونغرس نتداوي له زلو قعدو سدهنيات كخفت يمرت يلن زون كم توسخي فوت يلن مالتيو خاب كونغرس إزي تقداسي نجاريو ሳልሳይ ክፋል ድማ ብዛዕባ DHA ዚና ክንዛረብ DHS መን እዩ ብዙሕ ሰብ ዛ ቃል ሰሚዑ ይሓትት እዩ DHS መን እዩ ዝብል ሕቶታት ብዙሕ ኣሎ እዩ ውልቀይ ንዓይ እውን እዚ ሕቶታት መፂነ ነይሩ እዩ ማለት እዩ ናዚ ሕዚ መፂ ዘለኹ ተኣገዳሲ ኣብ ለካቲት 13 ንብሎ ዘለና ከዓ ብዛዕባ DHS ስለ ዝኾነ ማለት እዩ መን እዩ DHS ዲፓርትመንት ኦፍ ሆምላንድ ሴኩሪቲ ንብሎ ማለት እዩ DHS ንመነ መን እዩ ኮንትሮል ዝገብር ወይ ከዓ ንመነ መን እዩ ዝቆፃፀር እንድሕር ኢልና ንኢሚግሬሽን ንቦርደር ማለት ዶባት መስርሕ ስደተኛታት ምጥራዝ ወይ ከዓ ካብ ሃገር ምስጓግ ነዚኣቶም ኮንትሮል ይገብር ወይ ከዓ ይቆፃፀር ማለት እዩ DHS ኣብ ትሕቲ DHS መን እዮም ዘለው USIS ኢንተርቪውስ ኣለው ዶክመንትስ ኣለው ናይ ስደተኛታት ጉዳይ ኣሎ ICE ዝበሃሉ ምእሳር ወይ ከዓ ቀይዲ ዝበሃሉ ወይ ከምኡ ዝሰርሑ ኣለው CBP ዝበሃሉ ድማ ናይ ዶባት ወይ ከዓ ናይ ኤርፖርት ኣለው ማለት እዩ ስለዚ ናይ DHS ውሳነታት ተተቀይሩ ኩሉ ነገር ንስደተኛታት ይቅየረሎም ማለት እዩ ንሬፊጂ ኤንድ ኢሚግራንትስ ማለት እዩ ስደተኛታት ክንከልና ሬፊጂስ ኣለው ኤንድ ኢሚግራንትስ ኣለው ማለት እዩ ስለዚ ናይ DHS ውሳነታት እንድሕር ተቀይሩ ኩሉ ግዜ ናይ ስደተኛታት ካ ይቅየረሎም ኣሎ ማለት እዩ ምክንያቱም ስደተኛታት ከም ዝቀዲምና ክንብል ፀናሕና ብዙሕ ምትሓዝ ስለ ዘለዎ ማለት እዩ ስለዚ DHS ብሕፅር ዝበለ እዚ ክንብሎ ፀናሕ ማለት እዩ እንድሕር ቃላቱ ወይ ከዓ ናቱ ዝርዝርካ ዲፓርትመንት ኦፍ ሆምላንድ ሴኩሪቲ ማለት እዩ رابعي كفال سلامنتاي لكاتيت 13 أقداس خوينو أو 13 لكاتيت انتاي كقادم ويكا انتاي نانصب زلنا نمباليو زيا خوكتاك كل سبب كردو زلوا مفتح لاتيا دازو لكم زلهم معلتي مالتي لكاتيت 13 DHS مولا زفتعملو مولا ناي DHS مولا زفتعملو ويكا ناي DHS فاندين ديادلاين مالتيو انتايو أقاديمو كونغرس DHS نجزيو كسب لكاتيت 13 مويلو كسب زمت زلو لكاتيت 13 مويلو مالتي نيرو كونغرس DHS دحر DHS بروغرامات دو كبل وي كزحل يخيل كونغرس هون انت زي غيرو يبلنا مالتي دحر DHS دحر كونغرس DHS كاب لكاتيت 13 مولا تميسو زي هيبو دو كبل وي كا كزحل يخيل مالتي قدب وي كا من دلدل انتاي مالتي قال سرعه حقي كم زعيت حقي يدليو ኣብ ቤተ ክርስቲያናት ትምህርታት ሆስፒታላት ማእሰርቲ ከይህሉ ናብ ዝኾነ ገዛ ቅድሚ ምእታው ናይ ዳኛ ፍቃድ ክህሉ ኣለዎ ገደብ ናይ እስራት ኩነታት ብጎነ ዝግበድ ነገራት ክቕነስ ካልኦት ገደብ ኣይደልዩና ኣለዉ ስለዚ እዚ ባእሲ ይቕፅል ኣሎ ወይ ከዓ ስጋብ ሕጂ የጋጥም ኣሎ ማለት እዩ ተኣምነን ንሕድካ ዘሎ ማለት እዩ ገሊኦም እቲ ገደብቲ ኣይደልይዎን ኣለዉ እቲኦም ንብሎም ዘለና ገለገለ ሰራሕቲ ሕጊ ወይ መራሕቲ ሕጊ ከዓ ነዚ ነገራት ክንብሎ ዝፀናሕና ይደልይዎ ኣለዉ ማለት እዩ ነዚ ኣብ ውሽጢ ኣሜሪካ ዘጋጥም ዘሎ እዚ ናይ ራባይ ክፋል ዝበልኩም እዩ ናብ ሓምሻይ ክፋል ማለት እዩ ሓምሻይ ክፋል DHS እንተዘይተመዊሉ እንታይ ከጋጥም እዩ ስለዚ እቲ 13 ለካቲት ንፅበዮ ዘለና እንተዘይኮይኑ DHS እንተዘይተመዊሉ እንታይ ከጋጥም ይኽእል ኮንግረስ DHS ምዋል ኣብ ለካቲት 13 እንተዘይተቐቢልዎ እዚታት እዩ ከጋጥም ማለት ንስደተኛታት ስፔሻል ናትና ዝርርብ ወይ ከዓ ዛዕባና ብዛዕባ ስደተኛታት ስለ ዝኾነ ሓደ ግዝያዊ ዕፅባ ፕሮግራማት ናይ ስደተኛታት USIS ኢንተርቪው ግዝያዊ ደው ክብል ተኽእሎ ኣለዎ ናይ ስደተኛታት USIS ኢንተርቪው ማለት እዩ ንግዚኡ ደው ክብል ተኽእሎ ኣለዎ ሓደ እዚ ከጋጥም ይኽእል እዩ ዳግመ ጥየሳ ስደተኛታት በረራ ደው ከብል ተኽእሎ ኣለዎ ናይ ስራሕ ፍቃድ ከምኡ እውን ሓገዝ ንስደተኛታት ክድንጊ ይኽእል እዩ ካልኣይ ምድንጓያት ኣብ ውሽጢ ኣሜሪካን ዘለዉ ናይ ሓገዝ ፕሮግራማት ከም ካሽ ሜዲካል ከምኡ እውን ናይ ስራሕ ልምምድ ንግዚኡ ደው ክብል ይኽእል ምሕዳስ ናይ ስራሕ ፍቃድ ክድንጊ ይኽእል እዩ ሕጋዊ ፕሮሰስ እውን ክዝሕል ይኽእል እዩ ብለና ማለት እዩ ሳልሳይ ናብ ወፃኢ ሃገራት ዘለዉ ስደተኛታት ነዊሕ ምድንጓይ ሓድሽ ኢንተርቪው የለን ናይ ጉዕዞ መደብ የለን ምስ UNHCR ውህደት ከምኡ ናይ ውሽጢ ኦፊሳት ደው ክብል ይኽእል ይብለና ማለት እዩ እዚ እንታይ እዩ እንድሕር DHS
I mean እንድሕር ኮንግረስ DHS ምውዋል እንተዘይቀፂሉ ወይ ከዓ እንተዘይመዊልዎ ማለት እዩ ናይ ዝኽብለኩም ፀናሕኩ ቀሊል ፅሟቅ ወይ ድማ ሓፂር ፅሟቅ ናይ ስደተኛታት ጉዕዞ ከም ዘለዎ ደው ምባል ይቕፅል ሰርቪሳት ንግዚኡ ደው ይብል ምፅባይ ኣዝዩ ይናዋሕ ናይ ቤት ፍርዲ ምክልኻል ንስደተኛታት ክቕፅል ይኽእል እዩ ግን ዝኾነ ሓድሽ መስራሕ ኣይክህሉን እዩ ማለት እዩ ወላ እኳ እቲ ናይ ቤት ፍርዲ ምክልኻል ንዓና ንስደተኛታት እንተቐፀለ ከምቲ ዝነበሮ ግን ከዓ ሓድሽ መስርሕ ክመፅእ ኣይክእልን እዩ ምክንያቱ እዞም ዝበልኩኩም DHS ምዋላ ጠጠው እንተይልዎ እዞም ዝበልናዮም ኩሎም ንባዕሎም እቶም ናይ USIS ኢንተርቪው እኳ ንብሎም ዘለና እንድሕር ተመዊሎም እዚ ንብሎ ዘለና ክህሉ ኣይክእልን እዩ ማለት እዩ ሻድሻይ ክፋል ካብ ኣሜሪካ ወፃእ ዘለዉ ስደተኛታት ከ እንታይ እዮም ክፅበዩ ዘለዎም እንድሕር ካብ ኣሜሪካ ወፃኢ ኣለኻ እምኻ ከም ስደተኛ ትፅበእ ተለኻ ክትፅበዮም ዘለካ ነገራት ነዊሕ ምፅባይ ስቕታ ወይ ከዓ ሳይለንስ ሓድሽ ሓበሬታ የለን ምድንጓይ እዚ ማለት ምንፃግ ኣይኮነን እዚ ማለት እቲ ሲስተም ንግዚኡ ደው ኢሉ ኣሎ ማለት እዩ እዚ ኣነ ዝብሎ ዘለኹ ሕጂ ተስፋ ንምቑራፅ ወይ ከዓ ኣይቅፅልኒ ወይ ኣይጅምርኒ ንባል ዘይኮነ ስጋብ ሕጂ እቲ ዘሎ እዩ ነዚ ከዓ ኣገዳሲ ኮይኑ ዘሎ ንክንገልፆ ማለት እዩ ምስቲ ኩሉ ኩነታት ርኢና እቲ ብኣሜሪካ ዘጋጥም ዘሎ እዚ ቀዲመ ዝሓበርኩም ምስ ኩሉ ክትሪኦ ከለካ ተስፋ የለን ዘይኮነስ ግን ከዓ ድንጓይ ክህሉ ክእል እዩ ነዊሕ ክንፅበ ንኽእል ኢና ሓድሽ ሓበሬታ ዘይክህሉ ክእል እዩ እዚ ማለት ግን ምንፃግ ኣይኮነን ወይ ከዓ ጠጠው ኢሉ ጠቕላላ ኣይኮነን ማለት እዩ ጉዳይና ከምቲ ቀዲምና ዝተባሃልና ወይ ከምቲ ኩልና ስፔሻሊ ኣብ ኢትዮጵያ ዘለና ናብ ዩጋንዳ ዘለና ንፈልጦ እቲ ጉዳይና ኣብ ቤት ፍርዲ ተታሒዙ ስለ ዘሎ ማለት እዩ ስለዚ በዛ ኣነ ዝብለኩም ክተናበዱ ወይ ድማ በዛ ኣነ ዝብሎ ተስፋ ክትቆርፁ ዘይኮነስ እቲ ሕጂ CWS ዘውፅኦ ወይ ከዓ ቸርች ወርልድ ሰርቪስ ንብሎ ትድሕና ንኽተሎ ወይ ከዓ ንዓና ናትና ተጠባቂ ኮይኑ ኢንፎርሜሽን ወይ ከዓ ዜና መዓልታዊ ዘውፅኦ ካብኡ ተመርኪሰ ዘምፅእ ወይ ስለዚ ከምዚ ዝብለና ማለት እዩ ኣገዳሲ ምኽሪ ካብኡ ዘውፅኽዎ ማለት እዩ ዝኾነ ዝተባሃለ ካብ ሓቂ ዝረሓቐ ዜና ዘይምእማን ዳክመንትካ ብግቡእ ምቕማጥ ወረቓቕትካ ምስ ናይ UNHCR ዘለካ ኩሉ ግዜ ዝተሓደሰ ምዃን እዚታት ከም ተወሳኺ ምኽሪ ማለት እዩ ሻውዓይ ክፋል ኣብ ውሽጢ ኣሜሪካ ዘለዉ ስደተኛታት እንታይ ክፅበዩ ኣለዎም ኣብ ውሽጢ ኣሜሪካ ዘለኻ እምኻ ከም ስደተኛ ኮይንካ ክትፅበዩ ዘለካ ተጠራጣርነት ዳግመ ኢንተርቪው ተኽእሎታት ዝያዳ ዳክመንት ቸክ ግን ብድሆታት ገዘፍቲ ናይ እስራት ኩነታት ኣብ ቤት ፍርዲ ሓደ ብድሆታት ገዘፍቲ ናይ እስራት ኩነታት ኣብ ቤት ፍርዲ ካልኣይ ገለ ምክልኻል ስጋብ ሕጂ ኣለዉ ሳልሳይ ንግዚኡ ናይ ሓገዝ ፕሮግራማት ተመዊሉ ኣሎ ራብዓይ ናይ DHS ዕፅዋዕ እንተዘይጋጢሙ ጥራይ ማለት እዩ ስለዚ እቲ ናይ ሓገዝ ፕሮግራማት ንግዚኡ ተመዊሉ ኣሎ እዩ ምናልባት ናይ DHS ዕፅዋዕ እንተዘይጋጢሙ ጥራይ እዩ እዚ ነገር ዝኽእል ዝኽእል ኢልና ስለንሓስብ ዘለና ማለት እዩ ምዝኦም ምተሓሰብካ ቀፅል ንዓኹም ነቶም ኣብ ኣሜሪካ ትነብሩ ዘለኹም ስደተኛታት ማለት እዩ ንግዚኡ ምስ እዚኦም ምተሓሓዛትካ ቀፅል ማለት እዩ ሌጋል ID ኤድ ኮሚኒቲ ኦርጋናይዜሽን ትራስትድ ሶርስስ ኦንሊ መደምደምታ እንታይ ክፅበለካ እዚ ሕጂ ዝብለኩም ዘለኹ ምስ ናይ ግልፅነቱን ክብረቱን እዩ እዚ ኣጋጢሙ ዘሎ ምፅባይ ናትኩም ጌጋ ኣይኮነን ወይ ከዓ ናተይ ጌጋ ኣይኮነን ወይ ከዓ ናይ ኩልና ጌጋ ኣይኮነን ኢንተርቪው ገርካ እምኻ ተነፂግካ ውድቀት ኣይኮነን እዚ ብዛዕባ ፖሊሲ ወይ ከዓ መርሓ እምበር ብዛዕባ ሰባት ኣይኮነን ኣብዚ ሕጂ ሰዓት ስደተኛታት ኣብ ወፃኢ ሃገር ዘለዉ ኣብ ትፅቢት ስደተኛታት ኣብ ውሽጢ ኣሜሪካ ዘለዉ ጥንቁቃት ግንጋ ሕልዋት ለካቲት 13 ፅልዋታት ምስግዳድ ከምኡውን ሰርቪሳት እንድሕር DHS ተዘይተመዊሉ ማለት እዩ ስለዚ እዚ ናይ ሎም ዓንዲ ዝነበረ ብዛዕባ ናይ DHS ብዛዕባ እቶም ኣብ ኣሜሪካ ዘጋጥም ዘሎ ነገራት ንኣሜሪካ ዘለዉ ስደተኛታት ከምኡ ድማ ካብ ኣሜሪካ ወፃኢ ዘለዉ ስደተኛታት እንታይ ትፅበ ወይ ከዓ እንታይ እዩ ዘሎ ሓዱሽ ነገር ንምባል እዩ እዚ ኣጠቃሊለ ካብቲ CWS ዘውፅኦ ተመርኪሰ ፀሚቐ ናባኹም ኣቢለዮ ማለት እዩ ድሕርዚ ሎም ዓንቲ ዝወፀት ንእሽተይ ሓበሬታ ነይራ እዛ ቪድዮ ክሰርሐ ለመስተበገስኩ ንእሽተይ ዝወፀት ኢሜይል ዝሰደድዋ ነይራ እያ ማለት እዚኦም ዝብሎም ዘለኹ ቸርች ወርልድ ሰርቪስ ማለት እዩ ንሶም ዝበልዎ ኣብዚ ዝቕፅል 7 መዓልታት ብጣዕሚ ኣገዳሲ መዓልቲ እዩ ንዓና ወይ ከዓ ኣገዳሲ መዓልታት እየን ኢሎም ኣለዉ ስለዚ ኣብ ናቶም ናይ CWS እንተኽኢለ ብናይ ዩቲዩብ ኣብ ታሕቲ ከቐምጠልኩም ክፍትን እየ እንተዘይኮይኑ ምናልባት ዘይሰሪሕለይ ግን ኣብቲ ናይ ቴሌግራም ግሩፕ ኣብኡ ክቐምጠልኩም እየ ማለት እዩ ብዛዕባ ናይ ነቶም ሕጂ ንሕና ዓንቲ ወይ ዝበልናዮም ICNCBP ዝበሃሉ DHS ዝምውሎም ኣለዉ እዮም ካብቶም DHS ዝምውሎም ICNCBP ኢለ ዓንቲ ወይ ተዛሪበ ነይረ ስለዚ ንሶም ንኸይምወሉ ወይ ከዓ ንሶም ፋንድ ከይግበረሎም
ንምጉስጓስ ወይ ከዓ ድምፅና ንምሃብ ቴክ ኣክሽን ኢሎም ዝኾነ ሊንክ ቀሚጦም ኣለዉ እዮም ስለዚ ኩልና ናብኣቲና እቲ ቴክ ኣክሽን ዝብል ዘሎ ንዝቀጦ ኣብኡ ኢሜይልና ገለ ሳይን ጌርና ድማ ድምፅና ንሃብ ማለት እዩ ምክንያቱ ኣገዳሲ ስለ ዝኾነ ኣይሲኢሲቢፒ ዝበልናዮም ኣንቲ ወይ እዞም ዝኣስቡ ዘለዉ ሕጂ ኣብ ኣሜሪካ ብዙሕ ነገራት ዝገብሩ ዘለዉ ስለ ዝኾነ ፋንድ ንዕኦም ንኸይወሃብ ተባሂሉ ዝግበር ዘሎ እዩ እሞ ኣዋእቲና ንሕና ኩልና ከዓ ቴክ ኣክሽን ዝብል ዘሎ ኣብ ኣሜሪካ ዘለና ንኹን ኣብ ኣፍሪቃታት ዘለና ንኹን እቶም ኢሜይልና ሳይን ጌርና ድምፅና ክነህብ ንኽእል ኣብኣቲና ድምፅና ንሃብ ማለት እዩ ንሱ ከም ዝበልኩም ኣብዚ ከቐምጠልኩም እየ ወይ ድማ ኣብቲ ናይ ቴሌግራም ከቐምጦ እየ ማለት እዩ ከም ተወሳኺ ብዛዕባ ናይ ኣይሲኢንሲቢፒን ኣብ ዝቕፅል መዓልታት ንእሽተይ መግለፂ ናቶም ብዛዕባኦም እንታይ እዮም ንሶም እንታይ እዮም ዝገብሩ ገለ ስፍሕ ዝበለ ከምፅኦ ክፍትኒ ማለት እዩ ኣገዳሲ ንዓና ክሳዕ ክንዶ ኣገዳሲ ኮይኑ ዘይኮነ ካብቲ ኣብ ኣሜሪካ ወፃእ ዘለና ግን ሓደ ነቶም ኣብ ኣሜሪካ ውሽጢ ዘሎ ኣሕዋትና ስደተኛታት ኣገዳሲ እዩ ካልኣይ ድማ ንሕና ኣብዚ ኮይና ድማ ትክንፅበዩ ዘለና ወይቲ ንሕና ኣብዚ ምፅናሕና ድማ ሓደ ናቱ ከም ረብሓ ወይ ከዓ ከም ሓደ ፅቡቅ ኣጋጣሚ ኢልና ክንሓስቦ ስለ ዝደለኹ ስለዚ ናቶም እውን ኣብ ዝቕፅል ቪድዮ ሒዘልኩም ክመፅእ ክፍትን እየ ካልእ ኣብ መወዳእታ ክብላ ዝደሊ እንድሕር ኣላ ኮይና ብዛዕባ ዲቪ ዝኾነ ዓይነት ሕቶታት ርአ ነይረ ዲቪ ኣብዚ ሕጂ ሰዓት ንግዚኡ ደው ኣቢልዎ እዩ ዘሎ ኣብ ዲሰምበር ገፁ ጠጠው ኢሉ እዩ ዲቪ ንሓንቲ ናይ ዲቪ ሓዱሽ ነገር የለን ስቲል ጠጠው ኢሉ እዩ ዘሎ ምናልባት ኢንተርቪው ዝመፀንሎ ዝበለ ፅሑፍ ርአ ነይረ ወይ ከዓ ኢንተርቪው ዝተፅዋዕኩም እንተለኹም ግን እንድሕር ክኢልኩም ቁፅሪ ቴሌፎን ናተይ ናይ ዩቲዩብ ዲስክሪፕሽን ስለ ዘሎ ካብኡ ኣውፂኹም በታ ቁፅሪ ቴሌፎን ጌርኩም እቲ ናይ ኢንተርቪው ዝተሰደደልኩም መልእኽቲ ስደዱለ ኢኹም ቸክ ንክገብሮም እንታይ ከም ዝሓይሽ ወይ ቪድዮ ወይ ድማ ብውሽጢ ንክዛረበኩም ማለት እዩ ስለዚ ብሓፈሻ ናይ ሎም መዓንቲ እዚአን ሒዘልኩም ዝመፀኹ ሓደሽቲ ሓበሬታታት ዝበልክዎን ንዓኹም ክጠቕማ ይኽእላ ንዓኹም ምናልባት ካብቲ ዘለኹም ጭንቀት ከውፃእ ይኽእላ ከምኡውን ንዓይ ከዓ ከማኹም ኢለ ስለዝሓሰብኩ እየ ናብኹም ኣቢለየን ስለዚ በዚ ዘምፀኽልኩም ሎም መዓንቲ ኢንፎርሜሽን ዓቂብኩም ትከኑ ተስፋ ይገብር ምናልባት ዘይተረዳእኩም እንድሕር ኣሎ ኣብ ካመንቲ ቦታ ክትሓቱኒ ትኽእሉ ኢኹም ወይ ብቪድዮ መልክዕ ወይ ድማ ብውልቂ ክምልሰልኩም ይኽእል እየ ምናልባት ካባይ ዝተፈለየ ሓበሬታ ወይ ድማ ተወሳኺ ሓበሬታ ትብልዎ እንድሕር ኣለውን ኣብ ካመንት ሴክሽን ነቲ ከማና ዝኣመሰለት ኣብዚ ሕጂ ሰዓት ተጨኒቑ ዘሎ ብዙሕ ሓገዝ ክኸውን ስለ ዝኽእል ኣብ ካመንት ሴክሽን ክትቐምጥዎ ትኽእሉ ኢኹም ማለት እዩ ብድጋሚ ናይ ሃኒታ ቲዩብ ተኸታተልቲ ንምዃን ሳብስክራይብ ኣይትረስዑ ከምኡ ድማ ላይክ ሼር ኣይትሕመቑ ካልእ መደብ ካልእ ግዜ የራኸበና ቻው